ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ቱርኪ ኣብ ዝተኻየደ ከባብያዊ ምርጫ ኤርዶጋን ዝመርሖ ሰልፊ ስዕረት ከም ዝገጠሞ ምግላጹ፣ ኣብ ሶማል ኣብ መንጎ ፑንትላንድን ፈደራላዊ መንግስትን ኣጋጢሙ ዘሎ ኩነታት፣ ኣብ ስዊዘርላንድ ኣብ መንጎ ኤርትራውያን ዘጋጠመ ፍጻመ፣ ኢትዮጵያ ካብ ወደብ ጅቡቲ ወጻኢ ሓድሽ ወደብ ተቋምት ምህላዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ቱርኪ ኣብ ዝተገብረ ከባብያዊ ምርጫ ብፕሬዚደንት ቱርኪ ረጀብ ጠይብ ኤርዶጋን ዝምራሕ ሰልፊ ዘይተጸበዮ ስዕረት ኣጋጢምዎ። ኣብቲ ምርጫ ላዕለዋይ ኢድ ዝሓዘ ቀንዲ ተቃዋሚ ሰልፊ ናይታ ሃገር ኣብ ከተማታት ኣንቃራን ኢስታንቡልን ሓዊሱ ኣብ ዓበይቲ ከተማታት ቱርኪ ኣብ ዝተኻየደ ምርጫ ልዑል ዓወት ኣመዝጊቡ ኣሎ። ፕሬዚደንት ኤርዶጋን ኣብታ ተወሊዱ ዝዓበየላን ከንቲባ ኮይኑ ዝተመረጸላን ኢስታንቡል ክዕወተላ እየ ብምባል ብርእሰ ምትእምማን ጎስጓስ ከካይድ ጸኒሑ እዩ። እዚ ይኹን እምበር እቲ ኣብ 2009 ኣብታ ከተማ ኣብ ዝተኻየደ ከባብያዊ ምርጫ ዝተዓወተ ሰልፊ ኤክረም ኢማም ኦግሉ እዩ ተዓዊቱ ዘሎ። ፕሬዚደንት ኤርዶጋን ኣብታ 16 ሚልዮን ህዝቢ ዝነብረላ ከተማ ኢስታንቡል ሓድሽ ዘመን ከምጽእ እየ ብምባል ጎስጓስ ኣካይዱ እኳ እንተነበረ፣ ኣብቲ ዝተኻየደ ሰልፊ ግን ኣባላት ሰልፉ ክዕወቱ ኣይከኣሉን። ብጀካ ኣብ ከተማ ኢስታንቡል ተቃዋሚ ሰልፊ CHP ኣብ ከተማታት ኣንቃራ፣ ኢዝሚር፣ ቦርሳ፣ ኣዳናን ኣንታልያን ዓወት ብምምዝጋብ ንሰልፊ ኤርዶጋን በሊጽዎ ኣሎ። ኤርዶጋን ድሕሪ እቲ ኣብ ሓያሎ ከተማታት ሰልፉ ኣጋጢምዎ ዘሎ ስዕረት ኣብ ርእሰ ከተማ እታ ሃገር ኣንቃራ ንደገፍቱ ኣብ ዘስምዖ መደረ፣ እዚ መወዳእታ ናይ AK ፓርቲ ማለት ናይ ሰልፉ ከም ዘይኮነን ለውጢ ንምምጻእ ድማ ዕድል ምዃኑን ገሊጹ። ሰልፊ ኤርዶጋን ቅድሚ 21 ዓመታት ናብ ስልጣን ካብ ዝመጽእ ንደሓር ኣብ መላእ እታ ሃገር ኣብ ዝርከባ ዓበይቲ ከተማታት ኣብ ዝካየድ ዝነበረ ከባብያዊ ምርጫ ስዕረት ዘጋጥሞ ዘሎ ሕጂ ናይ መጀመርታ እዋን እዩ። ኣብ 2028 ናይ ፕሬዝደንትነት ዘመነ ስልጣኑ ዝዛዘም ኤርዶጋን ኣብ እዋን ጎስጓስ ንምርጫ ንመወዳእታ ግዜ ኣብ ከባብያዊ ምርጫ ይሳተፍ ምህላዉ እዩ ገሊጹ። ተንተንቲ ግን ኤርዶጋን ኣብቲ ከባብያዊ ምርጫ ዝሓሸ ድምጺ እንተዝረክብ ነይሩ ኣብ ስልጣን ምእንቲ ክጸንሕ ነቲ ቅዋም ኣብ ምምሕያሽ ምሰርሐ ነይሩ ክብሉ እዮም ዝገልጹ ዘለዉ። ብኻልእ ወገን ድማ ኣቦ ወንበር ናይቲ ልዑል ዓወት ኣመዝጊቡ ዘሎ ተቃዋሚ ሰልፊ CHP ኦዝጉር ኦዘል ቱርካውያን ኣብ ሃገሮም ሓድሽ ፖለቲካዊ ስርዓት ክህሉ ዘለዎም ድሌት ከም ዘረጋገጹ ሓቢሩ። ብርክት ዝበሉ ደገፍቲ ተቃዋሚ ሰልፊ ባንዴራ ቱርኪ ተሰኪሞም ናብ ጎደናታት ኢስታንቡል ወጺኦም እዮም። ኢስታንቡል ካብ ጠቕላላ 85 ሚልዮን ህዝቢ ቱርኪ ሓደ ህምሲት ብዝሒ ህዝቢ ዝነብረላ ዓባይ ከተማ እያ። ነዛ ከተማ ምቁጽጻር ንግዲ፣ ቱሪዝም፣ ፋይናንስን ሓዊሱ ቆጠባ እታ ሃገር ምቁጽጻር ኮይኑ እዩ ዝረአ። ኣብ ኢስታንቡል ኣብ ዝተኻየደ ምርጫ ዝተዓወተ ኤክረም ኢማም ኦግሉ ኣብ 2028 ኣብ ፕሬዝደንታዊ ምርጫ ሓያል ተወዳዳሪ ክኸውን ግምት ምህላዉ ተንተንቲ ይሕብሩ። ኣብ ሃገረ ሶማል ሓውሲ ርእሰ ምምሕዳር ዝኾነት ግዝኣት ፑንትላንድ ኣብ መቓዲሾ ንዝርከብ ፈደራላዊ መንግስቲ ሶማልያ እትህቦ ኣፍልጦ ከም ዘሰሓበት ኣፍሊጣ። ካቢነ ሚኒስትራት መንግስቲ ፑንትላንድ ብቐዳም 30 መጋቢት ድሕሪ ዝገበርዎ ህጹጽ ኣኼባ፣ እታ ብኸፊል ንርእሳ እተመሓድር ግዝኣት ኣብ ልዕሊ ትካላት መንግስቲ ፈደራል እምነት ከም ዝሰኣነት፣ ነቲ ንፈደራል መንግስቲ ክትህቦ ዝጸንሐት ኣፍልጦ ድማ ከተልዕል ከም ዝወሰነት ገሊጻ። እዚ ውሳነ ምምሕዳር ፑንትላንድ ባይቶ መንግስቲ ሶማልያ ኣብ ልዕሊ ቅዋም እታ ሃገር ኣካታዒ መስርሕ ንምምሕያሽ ድሕሪ ምውሳኑ እዩ። ብቐዳም 30 መጋቢት ላዕለዎትን ታሕተዎትን ኣባላት ባይቶ ሶማልያ ፕሬዝደንት እታ ሃገር ንቀዳማይ ሚኒስተር እታ ሃገር ናይ ምሻምን ንምስጓግን ስልጣን ዝህብ ውሳነ ዝርከቦም ዝተፈላለየ ናይ ቅዋም ምምሕያሽ ዝሕግዝ ውሳነ እዮም ኣጽዲቖም። መንግስቲ ፑንትላንድ ግና ነቲ ቅዋም ንምምሕያሽ ዝተወስደ ውሳነ እቲ መስርሕ ምምሕያሽ ንፈደራላዊ ስርዓትን ሃገራዊ ሓድነትን እታ ሃገር ኣብ ሓደጋ ብዘእቱ መንገዲ ስለ ዝተኻየደ ነቲ ውሳነ ብትሪ ከም ዝቃወሞ እዩ ኣፍሊጡ። ፕሬዝደንት ነበርን መራሒ ተቃወምቲ ውድባትን እቲ ንሓያሎ ሰሙናት ከካትዕ ዝቐነየ ምምሕያሽ ቅዋም ብሰፊሑ ክዝተየሉ ክጽውዑ እዮም ጸኒሖም። ኩሉ መዳያዊ ቅዋማዊ ስርዓት ክሳብ ዝምስረት መንግስቲ ፑንትላንድ ንፈደራላዊ መንግስቲ ሶማልያ ዝነበሮ ኣፍልጦ ስሒቡ ኣሎ፣ ኣብ ልዕሊ ትካላት መንግስቲ ፈደራል ዝነበሮ እምነት እውን ኣልዒሉ ኣሎ ክብል መንግስቲ ፑንትላንድ ኣብ ዘውጽኦ መግለጺ ሓቢሩ ኣሎ። ኣብቲ መግለጺ ብተወሳኺ ፑንትላንድ ድሕሪ ደጊም ካብ ኣፍልጦ ማእከላይ መንግስቲ ሶማልያ ወጻኢ ንረብሓታታ ንምግልጋል ኣብ ዝምድናታት ወጻኢ ከም እትዋፈር እውን ገሊጻ ኣላ። ፑንትላንድ ካብ ሶማልያ ተፈልያ ዳርጋ ሓውሲ ናጽነት ክትእውጅ ምውሳና ድሕሪ ሶማሊላንድ ንፈደራላዊ መንግስቲ ካልእ ሕማም ርእሲ ክኸውን ምዃኑ ተንተንቲ ይገልጹ ኣለዉ። ኣብ ሃገረ ስዊዘርላንድ ትማሊ ምሸት ኣብ መንጎ ኤርትራውያን ዘጋጠመ ምስሕሓብ ናብ ዝኸፍአ ደረጃ ከይዓርግ ዝሰግአ ፖሊስ ገርላፊንገን ኩነታት ከይጋደድ ናይ ማይ መዳፍዕን ዘንብዕ ጋዝን ክጥቀም ከም ዝተገደደ ኣፍሊጡ። ትማሊ ምሸት ብኣኽበርቲ ሕጊ ናይቲ ኣውራጃ ኣብ ዝወጸ መግለጺ 350 ዝበጽሑ ደገፍቲ ናይቲ ኣብ ኤርትራ ዘሎ መሪሕነት ኣብ ገርላፊንገን ኣብ ዝርከብ ቤት መግቢ ተኣኪቦም ድግስ ክገብሩ ተኣኪቦም ከም ዝነበሩ፣ ብኻልእ ወገን ድማ የእማንን ኣባትርን ዓጢቖም ኣስታት 180 ዝኾኑ ነቲ ኣብ ኤርትራ ዘሎ መሪሕነት ዝቃወሙ መንእሰያት መንእሰያት ናብቲ ቦታ ከም ዝመጹን በዚ ድማ ፖሊስ ምትእትታው ክገብር ከም ዝተገደደን ዘንብዕ ጋዝን ናይ ማይ መዳፍዕን ክጥቀም ከም ዝተገደደ እውን ሓቢሮም ኣለዉ። እቶም ነቲ ኣብ ኤርትራ ዘሎ መሪሕነት ዝቃወሙ መንእሰያት ናብቲ ቦታ ከይመጹ እንከለዉ ፖሊስ ብዛዕባ እቲ በቶም ደገፍቲ ዝካየድ ዝነበረ ድግስ ሓበሬታ ከም ዝነበሮን ኣቐዲሙ ናብቲ ቦታ በጺሑ ከም ዝነበረን ዝኾነ ይኹን ግጭት ከየጋጠመ እንከሎ ድማ ምትእትታው ንምግባር ስጉምቲ ከም ዝወሰደ፣ ይኹን እምበር ሓደ ኣባል ፖሊስን ሓንቲ ኤርትራዊት ጓል ኣንስተይትን ብፈኲስ ከም ዝቖሰሉ ተገሊጹ ኣሎ። ኣብቲ ስርሒት ካብ ኣውራጃ በርን ሓዊሱ ብድምር 60 ኣባላት ፖሊስ ክሳተፉ እንከለዉ፣ ምስቲ ኩነታት ብዝተሓሓዝ ሓያሎ ሰባት ከም ዝተፈተሹ፣ ግን ኣብ ትሕቲ ቀይዲ ዝኣተወ ውልቀ ሰብ ከም ዘየለን፣ እቶም ነቲ ኣብ ኤርትራ ዝርከብ መሪሕነት ዝድግፉ ድማ ዝገበርዎ ድግስ ሽዑ ከም ዝዛዘሙ ፖሊስ ኣፍሊጡ ኣሎ። መሰረት ጸብጻብ ስዊስ ኢንፎ እትበሃል ናይ ስዊዘርላንድ ማዕከን፣ ኣብ ስዊዘርላንድ ኣብ መንጎ ዝተፈላለየ ፖለቲካዊ ኣረኣእያ ዘለዉ ኤርትራውያን ዘጋጥም ግጭት እዚ ናይ መጀመርታ ከም ዘይኮነን፣ ኣብ ዝሓለፈ ወርሒ መስከረም እውን ኣብ ኣውራጃ ዙሪክ ግጭት ከም ዘጋጠመን ደርዘን ዝበጽሑ ውልቀ ሰባት ድማ ብፈኲስን ከቢድን ቆሲሎም ከም ዝነበሩ ሓቢራ ኣላ። ኢትዮጵያ ንብረት ካብ ወጻኢ ንምምጻእ ከምኡ ድማ ንሰደድ ንምቕራብ ብሰንኪ እቲ ኣብ ቀይሕ ባሕሪ ብናይ የመን ዕጡቓት ሑቲ ኣጋጢሙ ዘሎ ጸጥታዊ ጸገም ተሸጊራ ምህላዋ ይግለጸሉ ኣብ ዘሎ እዋን፣ እታ ሃገር ሓድሽ ናይ ወደብ ኣማራጽታት ንምንዳይ ናብ ናይ ኬንያ ወደብ ላሙ ተቋምት ምህላዋ ተገሊጹ። ናይ ኢትዮጵያ ማዕከናት ዘርጊሐንኦ ኣብ ዘለዋ ሓበሬታ፣ ኢትዮጵያ ካብቲ ኣብዚ እዋን እትጥቀመሉ ዘላ ወደብ ጅቡቲ ወጻኢ ካልእ ኣማራጽታት ንምርካብ ኣብ እትገብሮ ዘላ ጻዕሪ፣ ናይ ኬንያ ወደብ ላሙ ድኹዒ ንምእታው ከም ኣማራጺ ሪኣ ክትጥቀመሉ ዘለዋ ተኽእሎታት ትድህስስ ኣላ ኢለን። ብወገን ኢትዮጵያ ወደብ ላሙ ናይ ምጥቃም ሓሳብ ቅድሚ ዓመታት ዝጀመረ እኳ እንተኾነ፣ ክሳብ ሕጂ ግን ኣብ ግብሪ ከይወዓለ እዩ ጸኒሑ። ሕጂ ግና ካብ ሚኒስትሪ መጓዓዝያን ሎጂስቲክን ኢትዮጵያ ብዛዕባ ወደብ ላሙ ዳህሳስ ንምግባር ሓደ ናይ ልኡኽ ጉጅለ ከም ዝተሰደደን፣ እቲ ናይ ልኡኽ ጉጅለ ድማ መንግስቲ ኢትዮጵያ ምስ ኬንያ ኣብ ስምምዕ ንምብጻሕ ዘለዎ ተስፋ ብምግላጽ፣ ናብ ወደባት ላሙን ሞምባሳን ዘሎ ዕድላት ንምህዳህሳስ ምብጻሕ ኣካይዱ ምህላዉ ተፈሊጡ። ኢትዮጵያ ወደብ ላሙ ክትጥቀም ቅድሚ ምጅማራ፣ ነገራት ስሉጥ ንክኸውን ምስ መንግስቲ ኬንያ ዘፈራርም ስምምዓት ክህሉ ከም ዝኽእል ዝተገልጸ ኮይኑ፣ እቲ ናብ ወደብ ላሙ ምብጻሕ ዝገበረ ልኡኽ ሚኒስትሪ መጓዓዝያን ሎጂስቲክን ኢትዮጵያ ድማ ነዚ ከም ዝዳህሰሰ እውን ተሓቢሩ ኣሎ። ኢትዮጵያ ኣብዚ እዋን እዚ ናይ ወደባት ኣማራጺ ኣብ ምንዳይ እትርከብ፣ እቲ ንነዊሕ ዓመታት ክትጥቀመሉ ዝጸንሐት ወደብ ጅቡቲ ብሰንኪ ኣብ ቀይሕ ባሕሪ ኣጋጢሙ ዘሎ ጸጥታዊ ኩነታት ምድንጓያት ይረኣየሉ ምህላዉ፣ ከምኡ ድማ ገለ ዓበይቲ መራኽብ ኣብ ክንዲ ብቀይሕ ባሕሪ ብወገን ደቡብ ኣፍሪቃ ገይረን ክጓዓዛ ይመርጻ ብምህላወን፣ ኢትዮጵያ ካብቲ ኣብ ወደብ ጅቡቲ ዘጋጥማ ዘሎ ምድንጓያት ናይ ጽዕነት ንምግልጋል ወደብ ላሙ ወይ ሞምባሳ እያ እተቋምት ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።